በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ጽቡቕ ውዒለ። ስንክሳር ዘወርሃ መስከረም 14 ስንክሳር ድሰምዕ ዘንብብ ፍቕድ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በዚ ሎማዓንቲ ወርሓዊ በዓል ኣቡነ ኣረጋዊ ፀሓይን ቅዱስ ገብረ ክርስቶስ መርዓውን እዩ። ኣብ መላእ ዓለም ዘለኹም ኩልኹም ኣቡነ ኣረጋዊ ፀሓይ ብቓል ኪዳኖም ይሓልውኹም፣ ኣብ ትኸድዎ እውን ይምራሕኩም፣ ደድሕረኹም ይከተልኹም፣ ኣብ ስራሕኩም ኩሉ በረከት ምስ ኩላትኩም ይኹን። በረከቶም ኣሜን። ብሩኽ ቅንያት ሃንሰ መስቀለ ድማ ይግበረልና ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ አንደበት ኩነኒ ቅዱስ ሚካኤል ገብርኤል ብየማኔ ብጸጋመይ ቁምለይ አሜን። መስከረም 14 በዚህ ዕለት ቅዱስ አባ አጋቶን ዘዓምድ ዓረፈ። እዚ ቅዱስ ድማ ኣብ ሸነኽ ደቡብ ካብ ትርከብ ካብ ተንሳ ትበሃል ቦታ ካብ ግብፂ ክኸውን ከሎ ወለዱ ድማ ንእግዚአብሔር ዝፈርሑ ንድኻታትን ንስተሸገሩን ምምጽዋት ዝፈቱ ሩህራትን ለዋሃትን ነበሩ። ናይ ኣቦኡ ስም መጥራ ናይ ኣዲኡ ድማ ማርያ ይበሃል። ናይ ምንኩስና ልብሲ ምእንቲ ክለብስ ድማ ዝተግህን ብልቡ ድማ ኩሉ ጊዜ ዝሓስብን ዝህወኽን ኮነ። ዕድሚኡ ገና 35 ዓመት ኣብ ዝኾነ ጊዜ ቅሽና ተሾመ። ኣብዚ ዓለም ዝወጸሉ መንገዲ ድማ ካብዚ ዓለም እዚ ዝወጸሉ መንገዲ ድማ ምእንቲ ክጸርገሉ ናብ ገዳም ከይዱ ኣብኡ ምእንቲ ክምንኩስ ንእግዚአብሔር እንዳለመነ ንዝኸበረት ቤተ ክርስቲያን ብምግልጋል ዝተጸመደ ኾነ። ድሕሪኡ ክብሪ ይኹን እሞ ብጎይታናን ብኣምላኽናን ኢየሱስ ክርስቶስ ምኽንያት ሂብዎ ካብ ሃገሩ ወፀ። መርዩጥ ናብ እትበሃል ዓዲ ድማ ኣተወ። ካብኡ ድማ ካብ እግዚአብሔር ዝተኣዘዘ መልኣኽ ብኣምሳል መነኮስ ምስኡ ብምጓዓዝ ናብ ገዳም ኣባ መቃርስ ስጋብ ዘብጽሖ እንዳመርሖ ናብ ገዳም ኣስቄጥስ ገደም። ንዝኸበሩ ኣረጋውያን ንኣባ ኣብርሃምን ንኣባ ገዓርግን ድማ ወዲ መዝሙሮም ኮይኑ ምስኦም ን3 ዓመት ዝኣክል ነበረ። ድሕሪኡ ኣብ ቅድሚ ናይ ኣባ ዮሃንስ ቤተ መቕደስ ኣቆምዎ እሞ ኣብ ናይ ምንኩስና ልብሱን ኣብ ኣስኬማኡን ድማ ን3 መዓልቲ ዝኣክል ጸልዮም ኣልበስዎ። ካብታ መዓልቲ ድሓር ድማ ንተጋድልኡን ንናይ እግዚአብሔር ኣገልግሎትን ዕጽፍን ድርብን ገበረ። ተጋድልኡ ድማ ኩሉ ጊዜ ብመዓልትን ብለይትን ብምጻም ብምጽላይ ናይ ስግኡ ቆርበት ምስ ኣዕጽምቱ ክሳብ ዝጣበቕ ብዘይ ምንጻፍ ኣብ ምድሪ ብምድቃስ ኮነ። ኩሉ ጊዜ ድማ ናይ ኣባ ስምዖን ዝዓምድ ገድሊ የንብብ ነበረ። መንፈሳዊ ቅንኣት ቀኒኡ ድማ ንነብሱ ብገድሊ እስርቲ ክገብራ ብልቡ ሓሲቡ ንዝኸበሩ ኣቦታት ኣመኸሮም። ንሶም ድማ እዚ ሓሳብ ጽቡቕ ሓሳብ ይበልዎ። ኣብ ልዕሊኡ ድማ ጸለዩ። ካብኦም ድማ በረኸት ተቐቢሉ ናብ ገዳም ወፀ። ንዓለም ቀረባ ናብ ዝኾነት ናብ ስካ ትበሃል ዓዲ ከይዱ ድማ ኣብ ውሽጢ ሓንቲ ንእሽተይ ቤተ ክርስቲያን ተቐመጠ። ምእመናን ድማ ዓምድ ወይ ከዓ ዓንዲ ሰርሕሉ። ናብ ልዕሊኡ ወፂኡ ድማ እንዳተጋደለ እንዳኣገልገለን ን50 ዓመት ዝኣክል ቆመ። ኣብ ዘመኑ ድማ ሰይጣን ዝሓደሮ ሰብ ተገለጸ እሞ ብዙሓት ወገናት ድማ ኣስሓተ። ንሱ ኣብ ውሽጢ ቤተ ክርስቲያን ዝቕመጥ ኮይኑ ትምህርቱ ዝሰምዑ ምእመናን ድማ ናይ ዕንፀይቲ ቅርንጫፍ ብምሓዝ ኣብ ዝሪኦ ይቕመጡ ነበሩ። ኣባ ኣጋቶን ድማ ልኢኹ ናብኡ ኣምጽኦ። ኣብ ልዕሊኡ ድማ ጸለየ። ነቲ ኣብቲ ልዕሊ ሰብ ሓዲሩ ንሰባት ብምዝራብ ዘስሕት ዝነበረ ሰይጣን ድማ ኣውፅኦ። ከምኡውን ሰማዕት ሚናስ የዘራርበኒ እዩ ትብል ጓል ተላዒላ ብስም ቅዱስ ሚናስ ናይ ማይ ጉድጓድ ምእንቲ ክፍሕሩ ብማይ ጸበሉ ተጠሚቖም ካብ ደዊኦም ምእንቲ ክፍወሱ ነቶም ደቂ ዓዲ ኣዘዘቶም። ነታ ጓል ድማ ናብኡ ኣምጺኡ ኣብ ልዕሊኣ ጸለየ። ርኩስ መንፈስ ድማ ካብኣ ኣውጸላ። ከምኡውን ካልእ ሰብ ተለዓለ። ንሱ ድማ ጋኔን ሒዙ ንዘዕበዶ ሰባት ኣከቦም ምስ ሃረሞም ድማ ንቑሩብ ጊዜ እቲ ጋኔን ይገድፎም
ብዙሓት ጋኔን ዝሓዞም ድማ ናብኡ ተኣከቡ። ቅዱስ ኣባ ኣጋቶን ድማ ናብኡ ምእንቲ ክመጽእ ናብቲ ሰብ ልኡኽ ለኣኸ እሞ እቲ ሰብ ግን ትእዛዝ ናይ ኣባ ኣጋቶን ሰሚዑ ኣይመጸን። ነቲ ጌጋ ስራሑ ድማ ኣይገደፎን። ናይታ ዓዲ መኮንን ድማ ክሓልፍ ከሎ ነቲ ሰብ ዝኣከቦም ዕቡዳት ነቲ መኮንን ጸረፍዎን ረገምዎን። ስለዚ ድማ እቲ መኮንን ነቲ ሰብ ሒዙ ጽኑዕ ስቃይ ኣሰቃዮ። ኣብ ውሽጢ ስቃይ ከሎ ድማ ብኡ ገይሩ ሞተ። ካልእ ድማ ኣብ ውሽጢ ቤተ ክርስቲያን ሓደ ቀሺ ነበረ። ንሱ ድማ ምስ ሓንቲ ጓል ኣብ ዝሙት ወደቐ። ፍርቂ ኣካሉ ድማ ብደዌ ተበላሸወ እሞ ተሸኪሞም ናብ ኣባ ኣጋቶን ኣብጽሕዎ። ንሱ ድማ ጸልዩ ብስም እግዚኣብሔር ኣምላኽ ኣድሓኖ። ነቲ ቀሺ ድማ ኣብ ዘመነ ህይወቱ ምእንቲ ክጥንቅቕን ብክህነቱ ድማ ከገልግልን ኣዘዞ። እዚ ቅዱስ ኣባ ኣጋቶን ድማ ብዙሕ ተኣምራት ገበረ። ንብዙሓት ሕሙማት ድማ ድሓነ። ድሕሪኡ ብናይ መላእኽቲ ኣምሳል ብጥዑም ዝማሬ ብምዝማር እንዳመስገንዎ ሰይጣናት ተገለጽሉ። ንሱ ግን ናይ ክብሪ በዓል ቤት ክርስቶስ ኣምላኽና ብዝሃቦ ጸጋ ፈሊጥዎም ኣድሓኒ ብዝኾነ ብምልክት መስቀል ኣማዕተበሎም። ፈጢኖም ድማ ካብ ቅድሚኡ ተበተኑ። ክብሪ ይኹነሞ እግዚኣብሔር ድማ ካብዚ ዓለም ድኻም ክዕርፎ ኣብ ዝደለየ ጊዜ ቁሩብ ሓሚሙ ነብሱ ናብ ኢድ እግዚኣብሔር ኣረከበ። ቅድሚኡ ህዝቢ ናብኡ መጺኦም ምስ ተኣከቡ ናይ እግዚኣብሔር መንገዲ ይምህሮምን ብጸሎቱ ድማ ካብ ሕማሞም ይፍውሶምን ስለ ዝነበረ ሕጂ ዓሪፉ ኣብ ዝረኸብዎ ጊዜ መሪር ብኽያት በኸዩ። ሙሉእ ናይ ዘመኑ ህይወት ድማ 100 ዓመት ኮነ። ካብ 100 ዓመት ድማ 35 ዓመት ኣብ ዓለም ነበረ። 15 ዓመት ድማ ኣብ ገዳም ነበረ። 50 ዓመት ድማ ኣብ ልዕሊ ዓንዲ ቆይሙ ጸለየ ነበረ። ንእግዚኣብሔር ምስጋንኡ ይኹን። ንዓና ድማ በዚ ናይ ጻድቅ ጸሎት ይምሓረና። በረኸቱ ድማ ምስ ኩላትና ንዘለዓለም ይንበር ኣሜን። ከምኡውን ኣቡነ ያሳይ ዘመንዳባ እዞም ኢትዮጵያዊ ጻድቅ ኣብ 1400 ክፍለ ዘመን ኣብ ውሽጢ ጣና ገዳማት ዘብርሁ ኮኸብ እዮም። ካብ 7 ከዋኽብቲ ኣባ ዮሃንስ፣ ኣባ ታዲዮስ፣ ኣባ ያፈቅረኒ እግዚ፣ ኣባ ሳሙኤል ዘዋልድባ፣ ኣባ ሳሙኤል ዘቆየጳን፣ ኣባ ሳሙኤል ዘጣሬጣን እዞም ጻድቅ ሓደ እዮም። እዞም ኣቦታት ካብ ገዳማዊ ህይወቶም ብዝሓለፈ ብምስጉን ናይ ወንጌል ኣገልግሎቶም ዝፍለጡ እዮም። ገድሎም ከም ዝነግረና ኣቡነ ያሳይ ንዓፄ ዓምደ ጽዮን በኹር ወዶም ክኾኑ ከለዉ ዝተወልደሉ ድማ ኣብ 1400 ክፍለ ዘመን ኣብ ሸዋ እዩ። ኣብ ውሽጢ ተጉለት እዩ። ተጉለት ዝበሃል ማለት እዩ። ገና ካብ ንእስነቶም ናብ ኣቦኦም ናብ ቤተ መንግስቲ ንዝመፁ መነኮሳት እግሮም እንዳሓፀቡ ስርዓተ ምንኩስና ብሕቡእ የጽንዑ ነበሩ። ብሉይ ምስ ሓዲስ ዝተምሃሩ እዮም እሞ ናይ ኣቦኦም ዙፋን ልዕልነት ስለ ፍቕረ ክርስቶስ ንዒቖም እንዳዘመሩ ጠፊኦም ናብ ትግራይ ተጓዓዙ። በዚ ምክንያት ድማ መናኔ መንግስቲ ተባሂሎም ይጽውዑ። ኣብኡ ድማ ናብ ውሽጢ ደብረ በንኮል ገዳም ኣትዮም ናይ ዓቢ ኣቦ ናይ ኣቡነ መድኃኒነ እግዚእ ወዲ መዝሙር ኮኑ። ኣቐዲምና ዝጠቐስናዮም 7 ኣቦታት ኣብኡ ነበሩ እሞ 7ቲኦም ኣብ ሓንቲ መዓልቲ ክምንኩሱ ከለዉ እቲ ገዳም ዝተቓጸለ ስጋብ ዝመስል ብርሃን ወሪዱ ነበረ። ኣቡነ ያሳይ ብረድእነት ኣብ ዝጸንሕሉ ጊዜ ኣትክልቲ ምትካል ይፈቱ ነበር እሞ ድሕሪ ትሩፋቶም ድማ ብልብሶም ማይ እንዳቐድሑ የስትዩ ነበሩ። ብፍላይ ምዕራገ ጸሎት ዝበሃል ተኣምረኛ ገረብ ስጋብ ሕጂ ኣሎ ይበሃል። ኣቡነ ያሳይ ግዚኡ ኣብ ዝኣኸለ ሰዓት ካብ ኣቡነ መድኃኒነ እግዚእ ተባሪኾም ምስ ክልተ ፈተውቶም ምስ ኣቡነ ሳሙኤል ዘዋልን ኣቡነ ያፈቅረን እግዚእን ናብ ጣና ሃይቅ መጹ። ኣብቲ ኣከባቢ ድማ ተኣምራት እንዳሰርሑ ህዝቢ ድማ እንዳምሃሩ ምስ ጸንሑ ጎይታ ናብ በቢ ዝፈቐደሎም ቦታ ተፈላለዩ። ኣቡነ ሳሙኤል ናብ ዋልድባ፣ ኣቡነ ያፈቅረን እግዚእ ናብ ገሊላ፣ ድሕሪኡ ድማ ናብ ጉጉቤ ክኸዱ ከለዉ ኣቡነ ያሳይ ድማ ናብ ውሽጢ መንዳባ ከዱ። እዞም ጻድቅ ናብ ኣርባ ምንጭ ከይዶም ታቦት ናይ መድኃኔ ዓለም ሒዞም ክመጹ ከለዉ ንጣና ዝሳገሩሉ ሰኣኑ። ንጎይታ ምስ ተማሕፀኑ ድማ እንታይ ነዛ እምኒ ባሪኽካ ዘይተቐመጣ በሎም። ንሶም ድማ ብእምነት
ኣብ ልዕሊ ደንጎላ ተቐሚጦም ንጣና ተሻገርዎ። ነዚ ካብ ርሕቐት ዝተመልከቱ ናይቲ ዘመን ሰባት ብዙሕ ተኣምር ርኢና ኢና። ነገር ግን መን ከም ኣባ ንጣና ብደንጎላ ዝተሻገረ ክብሉ ኣድነቕዎም። እዞም ጻድቅ ንጣና ተሻጊሮም ገዳም መስሪቶም ብዙሓት ኣርድእቲ ኣፍርዮም ብተጋድሎ ህይወቶም ቀጸሉ። ብፍላይ ስጋብ ሎሚ ዝትረኽ ናይ ኣይትምሓረኒ ታሪኽ ድማ ዝርከብ ኣብዚ ውሽጢ ገዳም እዩ። እቲ ታሪኽ ድማ ብለዋህነት ኣይትምሓረኒ ኢሎም ጸልዮም ንጣና ብዘይ ጃልባ ብእግሮም እንዳረገጹ ንኣቦና ብዝምልከት ክኸውን ከሎ ንኣቡነ ያሳይ ድማ ፈታዊኦም ነበሩ። ኣቡነ ያሳይ ንዘመናት ብቅድስና ነቢሮም ቅድስና ድማ ወሊዶም መስከረም 14 ሓመሙ። ኦ ጎይታ ኢሎም እንተጸውዕዎ መድኃኔዓለም መጻሎም እሞ ጣና ብብርሃን ተኸበበት። ጎይታ ድማ ፍትወይ ስለ ድኻምካ ገዳምካ ንዝረገጸን ዝኽርኻ ንዝገበረን ብስምካ ድማ ንዝተማሕፀነን ምስ ትውልዱ ክምሕረልካ እየ ኢልዎም ንነፍሶም ኣዕረገ። ኣቦታት ድማ ንስጋኦም ገኒዞም ኣብኡ ኣብ ውሽጢ መንዳባ መድኃኔዓለም ቀበርዎም። ዓጽሞም ድማ ስጋብ ሎሚ ይርከብ። ኣምላከ ጻድቃን ብኣማላድነቶም ንዝበዝሐ ኃጢአትና ይቕረ ይበለልና፣ በረኸቶም ድማ የብዝሐልና ኣሜን። መስከረም 14 ዝኽበሩ ቅዱሳን ዓመታዊ ቅዱሳን በዓላት ኣባ ኣጋቶን ዘዓምድ፣ ኣቡነ ያሳይ ዘመንዳባ፣ ኣባ ጴጥሮስ መምህረ ጣና፣ ቅዱስ ደግና ቀሲስ። ወርሓዊ በዓላት ድማ ኣቡነ አረጋዊ ዘሚካኤል፣ ቅዱስ ገብረ ክርስቶስ መርዓዊ፣ ቅዱስ ፊልጶስ ሐዋርያ፣ ቅዱስ ሙሴ ናይ እግዚአብሔር ሰብ፣ ኣባ ስምዖን ገዳማዊ፣ ኣባ ዮሐንስ ጻድቅ፣ ኣዴና ቅድስቲ ነሳሒት ኣሜን። ንነቢይ ብስም ነቢዩ ዝቕበል ዓስቢ ነቢይ ይረክብ። ንጻድቅ ብስም ጻድቅ ዝቕበል ድማ ዓስቢ ጻድቅ ይረክብ። ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሑል ማይ ጥራይ ዘስቲ ዓስቡ ኸቶ ከም ዘይንእስ ብሓቂ እብለኩም ኣለኹ ይብል ማቴዎስ ምዕራፍ 10 ፍቕዲ 41 ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቕዱሳን ተማሕፀኑ ኣሜን ኣሜን ለይኩን። ዘውደቅኮ በኣናበባ ኩሉ ድማ ብኣፈ ቅዱሳን ትጓል መላእክቲ ተኣረመሊ ኣሜን ወኣሜን ለኩሉ መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አትነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስለኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ በክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።